ማማ ተመርዖ እናበለትኒ እያ ከይደ። ፊልም መርሃዊ ሓቀኛ ዛንታ ኮይና፣ ዛንታ ናይ ሓደ ኤርትራዊ መንእሰይ እያ። እዚ መንእሰይ እዚ ጻማ ናይ ኣዲኡ ክኸፍል ናብ ስደት ዘምርሐ እኳ ክኸውን፣ ኣብ መንገዲ ምድረ በዳ ሲናይ ምስቶም ብጾት ዘስደምም ግፍዕታት ዘሕለፈ ኤርትራዊ መንእሰይ እዩ። ፊልም መርሃዊ ብኤርትራዊ ደራሲን ዳይሬክተርን ገብሩ ክብረኣብ ዝቐረበት ፊልም ኮይና፣ ነቲ ኣብ ኤርትራውያን ኣሕዋትና ኣብ ምድረ በዳ ሲናይ ይኹን ምድረ በዳ ሊብያ ዝወረደ ከቢድ ግፍዕታት ብኸፊል እተዘንቱ ኤርትራዊት ፊልም እያ። እዛ ፊልም እዚኣ ካብ ጽባሕ ዓርቢ ኣትሒዛ ኣብ ጋቢ ሚድያ ክትዝርጋሕ ስለ ዝኾነት፣ ኩላትና ኤርትራውያን ነዛ ፊልም ኣብ ጋቢ ኢንተርቴይንመንት ኬድና ፈለው ጌርና ሳብስክራይብ ጌርና ክንከታተላ ንዕድመኩም። ፊልም መርሃዊ። ቢስላውተር። ሰብ ምቕታል እዩ ሓዳርና። Like a goat. ከም ጤል። Like a sheep. ከም በጊዕ። Like a cow. ሓርደኩም ኢና ገዚእናኩም። That's why we bought you, brought you here. أنا ما أعرف رب. I think so. There is no school in their country. I do.